ሊድያ ተምሃሪት ካልኣይ ዓመት ናይ ኮሌጅ እያ። ኣብ 10ይ ክፍሊ ነጥቢ ስለ ዘይመጸላ እያ ናይ ኣካውንቲንግ ትምህርቲ ንኽትመሃር ኮሌጅ ኣትያ። ወለዳ ብዙሕ ዝካበድ ሃፍቲ ዋላ እኳ እንተዘይሃለዎም፣ ግና ብጣዕሚ ዝተኸበሩ ስድራ እዮም። ብፍላይ ኣብቲ ከባቢ ካብ ዘለዉ ዓበይቲ ሰባት እቶም ቀንዲ እዮም። ዓበይቲ እንትበሃሉ ብዕድመ ኣይኮነን፣ ብኽብሮም ማለት እዩ። ሰብኣይን ሰበይትን ብጣዕሚ ካብ ምፍታዎም ዝተልዓለ ንዝቐርብዎም ሰባት ብሓደ ኮይኖም ሓሳብ እንዳተለዋወጡ እዮም ዝረዳድኡ። ካብ ምንም ንላዕሊ ኸኣ ንደቆም ፍሉይ ዝኾነ ፍቕርን ሓልዮትን ኣለዎም። ብልዕሊ ሊድያ ሜሮን ዝተብሃለት መዕበይ ሓፍታ ኣለታ። ኣብቲ ገዛ ክልቲኤን ጥራሕ እየን ዘለዋ። ክልተ ደቂ ኣንስትዮ ቆልዑ እናዕበዩ ኸኣ ብፍጹም ፍቕሪ ይነብሩ። ሊድያ ካልኣይ ዓመት ኮሌጅ እንትትመሃር መዕበይ ሓፍታ ሜሮን ስራሕ ሒዛ ትሰርሕ እያ ነይራ። ኣብ መንጎኦን ናይ 3 ዓመት ኣፈላላይ ዘለወን ዳርጋ ማንዛ ስለ ዝኾና ዝበዝሕ ግዘ ሚስጥራተን ነንባዕለን እየን ዝማኸራን ዘዕልላን። መማኽርቲ፣ መሓዙት፣ ኣሕዋት፣ ኮታስ ኩሉ ነገር እየን። ናይቲ ሓንቲ ጭንቀት እታ ሓንቲ ትርድአላ፣ ናይቲ ሓንቲ ጸገም እውን እታ ሓንቲ ትሽፍነላ። በዚ ፍቕረን ከኣ ዝበዝሕ ግዜአን ብሓደ እየን ዘሕልፍኦ። ውፅእ ኢለን ክዘናግዓ እንተ ደኣ ደልየን ናብ መንጎአን ዝኾነ ሰብ ከይሓወሳ በይነን ይዘናግዓ። ሊድያ ካልኣይ ዓመት ናይ ኮሌጅ ትምህርታ ትመሃር፣ ግና ኸኣ ተመሪቓ ወረቐታ ንምሓዝ እያ ትመሃር እምበር ምምሃራ ኣብዚ እቶ ዝበሃል ለውጢ ከም ዘየምጸላ እያ እትኣምን። ሓደ መዓልቲ ሊድያ ኣብ ትምህርቲ ውዒላ ቀትሪ ከባቢ ሰዓት 7 ናብ ገዝኣ ትምለስ ነበረት። ጸሓይ ካብ ማንም ግዘ ንላዕሊ ብጣዕሚ መሪራ ብምንባራ ሊድያ ኣብ ቦርስኣ ዝነበረ ጽላል ኣውፅያ ዘርግሐቶ እሞ ቀስ እናበለት ምኻድ ጀመረት። ኣብዚ መንጎ እንዳኸደት እናሃለወት ሓደ ወዲ ናብኣ ጽግዕ ኢሉ ነታ ጽላል ምስኣ ንኽጽለል ሓተታ። ፍቓዳ ክፈልጥ እንተሓታ ሊድያ እውን ነታ ጸሓይ እንተሓሰበት ሓዘነትሉ እሞ ምስኣ ንኸጽልል ፈቒዳትሉ ብሓደ ቀስ እንዳበሉ ይኸዱ። ነቲ ጽላል ባዕሉ ሒዝዎ ስለ ዝነበረ ንስዳሬቶም እናቐነሰ ቀስ እንዳበሉ ይኸዱ። ብርሑቕ ንዝረአዮም ሽዑ ሃንደበት ዝተፋለጡ ኣይመስሉን። ጽቡቕ ቅርርብ ብዙሕ ግዘ ዝፋለጡ እዮም ዝመስሉ። ምስ ሊድያ እውን ጽቡቕ ዕላል እናዕለሉ ኸኣ ንሱ ኣብ መብጽሒኡ ምስ በጽሐ ንኽኸይድ ጠጠው በለ። ስለ ዝተሓባበረቶ ኣመስጊኑ ስልኪ ቁጽራ ንኽትነግሮ ሓተታ። ሊድያ በቲ ወዲ ብሓደ ግዘ እያ ተሳሒባ። ኩሉ ነገሩ እያ ፈትያቶ። ስልኪ ቁጽራ ምስ ሓተታ እውን ከኣ ንላዕሊ ንታሕቲ ከይበለት ብቐሊሉ እያ ሂባቶ። ዋላ እንተተፈላለዩ ሊድያ ብዛዕባ እቲ ወዲ ኣብዚሓ ክትሓስብ ትጅምር። ብፍላይ እታ መዓልቲ ንሳ ሙሉእ ሓሳባ ኣብኡ እዩ ነይሩ። ካብ ቁልዕነታ ኣትሒዛ ብዙሓት ደቂ ተባዕትዮ ሪኣ እያ። ብዙሓት እውን ፈተናኪ እንዳበሉ ፍቕራዊ ሕቶ ኣቕሪቦምላ እዮም። ግና ካብ ኩሎም ንልባ ዝመልአላ ንዓይና ዝሰሓባ ወዲ ተባዕታይ ኣይነበረን። ድሕሪ ብዙሕ ዓመት ግን ብሰንኪ መራር ጸሓይ ምስ ሓደ ወዲ ሃንደበት ተላልያ። ሙሉእ ሓሳባ ንሱ ወሰዶ። ብዛዕባ ወዲ ሓሲባ ዘይትፈልጥ ተገዲዳ ንዝተወሰነ ሰዓታት ንዝረአየቶ ወዲ ኣብዚሓ ክትሓስብ ጀመረት። ንምንታይ እያ ብዛዕባኡ ትሓስብ ዘላ ምንም ክርዳእ ኣይከኣለን። ግን ዝኾነን ዘይኮነን ሓሳብ እናልዐለት ብዛዕባ ዘይትፈልጦ ወዲ ኣብዚሓ ትሓስብን ምስ ርእሳ ትካታዕን። ነዚ ኩሉ ሓሳባ ዘረጋግአላ ነገር እንተነበረ ስልኪ ቁጽራ ስለ ዝሃበቶ ከም ዝድውለላ እርግጸኛ እያ ነይራ። ግን መዓዝ ዝብል ከኣ ዓብዪ ጭንቀት እዩ ነይሩ። ብዛዕባ እዚ ወዲ እንዳሓሰበት ትምህርታ ትቕጽል። ዘይፍለጥ ቁጽሪ ናብ ስልካ እንተተደዊሉላ ንሱ ይመስላ። ቀልጢፋ ተልዕሎ እሞ ካሊእ ኮይኑ ትረኽቦ። እቲ ዝገርማ ነገር ስሙ ዘይምሕታታ እዩ። ብዛዕባ መን ትሓስቢ ኣለኺ እንተትበሃል እከለ ትብሎ መልሲ ኣይነበራን። ኩሉ ግዘ ካብ ትምህርታ እንትትወፅእ ከምቲ ናይ ዝሓለፈ ንኽትረኽቦ ተስፋ እንዳገበረት ዘወርወር እንትትብል ግና ኸኣ ኣይትረኽቦን። ካብ ዝራኸቡ ሰሙን ምስ ኣሕለፉ ሓደ ሰንበት ድሕሪ ሰዓት ሊድያ ኣብ ገዛ ምስ ስድራኣ ኮፍ ኢላ እንዳሃለወት ስልካ ጸውዐት። ኣልዒላ ዝደወለላ እንተረአየት እቲ ቁጽሪ ኣብ ስልካ ኣይተመዝገበን ነይሩ። ኣብ ናይ ቤተሰባዊ ዕላል ስለ ዝነበረት ተላዒላ ክትወፅእ ስለ ዘይትኽእል ከየልዐለታ ስቕ በለት። እቲ ዝደወለላ ስልኪ ሓንቲ ግዘ ምስ ደወለ ደጊሙ ኣይደወለላን። ሊድያ ምስ ስድርኣ ዝነበራ ፕሮግራም ምስ ወደአት ናብቲ ዝተደወለላ ስልኪ መሊሳ ደወለት። ጽዋዕ ጸኒሓ ኣጋ ክትዕጾ ክትብል እቲ ስልኪ ተለዓለ እሞ ሊድያ ተቐዳዲማ ሄሎ በለት። ድምጻ ሰሚዑ ሓደ ወዲ ሄሎ በላ። ሊድያ ድምጺ ናይቲ ወዲ ኣይሓደሳን፣ ንኽትዝክሮ ግን ብጣዕሚ ተጸገመት። ቀስ ኣቢሉ መን ምዃኑ ምስ ኣረድኣ ግን ውሽጣዊ ሓጎሳ ክትቆጻጸሮ ኣይከኣለትን ነይራ። ምኽንያቱ እዚ ዝደወለላ ወዲ እቲ ብሓደ ግዘ ናብ ልባ ዘእተወቶ ወዲ እዩ ነይሩ። ሽዑ ደጊማ ጌጋ ከይትፍጽም ብምፍራሕ ስሙ ተቐዳዲማ ሓተተቶ። ንሱ እውን ኣቤል ከም ዝበሃል ነገራ። ኣጋጣሚ ኮይኑ ንሱ ንስማ ቀዲሙ ሓቲትዋ ፈሊጥዋ እዩ ነይሩ። ሊድያ ብስልኪ ምስ ኣዕለለቶ ዳርጋ ብኣካል ከም ዝረኸበቶ ናፍቖታ ቅልል እዩ ኢልዋ። ንባዕላ ዝገረማ ሓደ ነገር ኣሎ። ንዘይትፈልጦ ሰብ ምንፋቓ። ሓንቲ ግዘ ምስ ደወለላ ዳርጋ መዓልታዊ ብዝበሃል መልክዑ እንዳተደዋወሉ ብዛዕባ ውዕሎኦም፣ ብዛዕባ ህይወት የዕልሉ። ሊድያ ብዛዕባኡ እናፈለጠት ብዝኸደት ቁጽሪ ካብቲ ዝነበረቶ ዝያዳ እናፈተወቶን እንዳፍቀረቶን ከደት። ካብ መጀመርታ መዓልቲ ዝፈልፈለ ንእኡ ድሌታ ቀስ ብቐስ ነናይ ልቦም እንትፋለጡ ኸኣ ግልጺ ንእኡ ከም ትደልዮ በረሀላ። ናቱ ስምዒት እንታይ ምዃኑ ብደንቢ ከይጻረየትን ከይፈለጠትን ንእኡ ናታ ንምግባር ትጽዕር። ንሱ ዝፈቶም ነገራት ኣብዚሓ ብተደጋጋሚ ትገብር። ንእኡ ንምሕጓስ ብዙሕ ነገር ትሰርሕ። ይሳኸዐላ እሞ ኣቤል እውን ብሊድያ ሕጉስ እዩ ነይሩ። ወዮ እዩ ደኣ እምበር ካብኣ ንላዕሊ ንሱ እዩ ብፍቕራ ሰማይ በጺሑ። ግና ብኹሉ ነገር ርጉእ ስለ ዝኾነ ፍቕሩ ንኽገልጻ መዓልቲ ይጽበ። ደቂ ኣንስትዮ ግና ብባህሪኤን ችኩላት ስለ ዝኾና ሊድያ ኣፍቀረቶ። እዚ ነገር ክንዲ ቀስ ኢላ ስምዒቱ ክትርዳእ ምፍታን ብሽፉኑ ካሊእ ትሰርሕ። ክልቲኦም ካብ ብስልኪ ሓሊፎም እንዳተቋጸሩ ኣብ ደገ ግዘ ከሕልፉ ክዘናግዑ ጀሚሮም እዮም። ካብ ብስልኪ ኸኣ ብኣካል ኣመና ተቐራረቡ። እንትራኸቡ ከምኦም ሕጉስ ሰብ የለን። ኣቤል ፍቕረይ ንኽገልጽ ጽቡቕ ግዘ እዩ ኢሉ ኣብ ዝኣመነሉ ሰዓት ብደንቢ ተዳልዩ ሓደ መዓልቲ ንሊድያ ናብ ሓደ ጽምዋ ዝበዝሖ ቦታ ጸውዓ። ኩሉ ግዘ ከምኡ ናብ ዝበለ ቦታ ከይዶም ስለ ዝፈልጡን ስለ ዝዘናግዑን ምንም ኣይሓደሳን። ከም ቀደማ ኣብ ሰዓታ ንኽትርከብ ከደት። ሊድያ ናብቲ ዝተብሃለቶ ቦታ ምስ በጽሐት ኣብቲ መናፈሻ ዓይና ዚራ ንኣቤል ሰኣነቶ። ኣብዚ ግዘ ንሓንቲ መሳሰይት ጸዊዓ እንትትሓታ ኣብ ውሽጢ ይጽበያ ከም ዘሎ ነገረታ እሞ ናብቲ ውሽጢ እትው እንትትብል ብጣዕሚ ደንገጸት። ኣቤል ብደንቢ ተዳልዩ ነቲ ክፍሊ ኣጸባቢቑ እዩ ነይሩ። ሊድያ እትው እንትትብል ከኣ ተንበርኪኹ ንፍቕሪ ሕቶ ሓተታ። ሊድያ ኩሉ ነገር ተደራሪብዋ እንታይ ከም እትብል ኣመና ጠፍኣ። በቃ ኣብዚ ሰዓት ብጣዕሚ እያ ተደናጊጻ። ስምዒታ ቃላት ምውጻእ ኣብይዎም ብንብዓት ትገልጾ። ተንበርኪኹ እንትሓታ ብደመ ነፍሳ ንፍቕራዊ ሕቶኡ ተቐበለቶ እሞ ተሲኡ ሓቒፉ ሰዓማ። ኣብ ህይወታ ሊድያ ከምታ ዕለት ንሳ ተሓጒሳ ኣይትፈልጥን። ንኣቤል ብጣዕሚ ካብ ምፍቃራ ዝተለዓለ ብዙሕ ነገር ንምግባር እንትትሓስብ ባዕሉ ከምዚ ገይሩ እንትጸንሓ ዘይተጸበየቶ ፍጻመ ዋላ እኳ እንተኾነ ብጣዕሚ እያ ግን ተሓጒሳ። ንኣቤል ዝሃባ ፈጣሪ ኣመስጊና ክትጸግብ ኣይከኣለትን። ብዕሊ ፍቕራዊ ርክቦም ምስ ጀመሩ ምፍልላይ ዝበሃል ነገር የለን። ትመሃረሉ ዝነበረት ክሳብ 7 ሰዓት እዩ። ኣቤል ከኣ ካብ ስራሕ ዝወጸሉ ሰዓት ሰዓት 10 እዩ። በዚ ምኽንያት ከኣ ሊድያ ካብ ትምህርታ ወጺኣ ኣዕረፍ ኣቢላ ኣቤል ካብ ስራሕ ምስ ወጸ ይራኸቡ። 10 ሰዓት ዝተራኸቡ ምሽይሽይ ምስ በለ ሰዓት 1 ሓሊፉ ሰዓት ክሳብ 2 ይፈላለዩ። ኣብ መንጎ ክልቲኦም ዝነበረ ፍቕሪ ብጣዕሚ እዩ ፍሉይ። ክልቲኦም ንጸሓይ ብጣዕሚ እዮም ዝፈትውዋ። ምኽንያቱ እውን ከኣ ክልቲኦም ዝተፋለጡሉ ብሰንኪ ጸሓይ ስለ ዝኾነ እዩ። ምናልባት ሽዑ መዓልቲ ደመና እንተዝኸውን ነይሩ ክልቲኦም ክፋለጡ ኣይምኸኣሉን ነይሮም። እቲ ዝገርም ነገር ከኣ ክልቲኦም ምንም ናይ ፍቕሪ ህይወት ኣሕሊፎም ዘይምፍላጦም እዩ። ዳርጋ ብብዙሕ ነገሮም ብጣዕሚ እዮም ዝመሳሰሉ። እንታይ ዝበሃል ኮኸቦም ተገጣጢሙ ድዩ ዝበሃል? ናይ ኣቤልን ሊድያን እውን ኮኸቦም ተገጣጢሙ እዩ። ክልቲኦም ነንባዕሎም ዘለዎም ምክብባርን ምትሕልላይን ብጣዕሚ ፍሉይ እዩ። ንዝረእዮም ኩሎም መቕንእቲ ዝኾኑ ፍጥረት እዮም። ሊድያ ናይ ካልኣይ ዓመት ትምህርታ ብኣግባቡ ወዲኣ ናብ ሳልሳይ ዓመት ሓለፈት። ኣብ ህይወታ ብዙሕ ዓመታት እንትትመሃር ሙሉእ ዓመት ዳርጋ ደስ ዘይበላ እያ ተሕልፎ ነይራ። እዛ ካልኣይ ዓመት ዩኒቨርሲቲ ግን ምስ ምዉቕን ጽቡቕን ዝኾነ ፍቕሪ ተዓጂባ ደስ እንዳበላ ወደአቶ። ኣቤል እውን ልክዕ ከም ናይ ሊድያ ጽቡቕ ስምዒት እንዳተሰምዖ እዩ ዝሰርሕ ነይሩ። ከም ዕድል እውን ናይ ስራሕ ዕቤት ረኺቡ ታሕጓሱ ወሰን ኣይነበሮን። ክልቲኦም እታ ዓመት ቀዳዊቶም እያ። በብዘርፎም ጽቡቕ ዝረኸቡላን ብዓብይኡ ኸዓ ፍቕሮም ዝሰመረትላ ዓመት እያ ነይራ። ብሓደ ኣብ ፍቕሪ ኮይኖም ንኸባቢ ሓደ ዓመት እንትጸንሑ ኣቤል መርዓ ዝብል ሓሳብ ኣልዐለ። ትምህርተይ ክውድእ ኢላቶ ወላ እኳ እንተነበረት፣ ምሳይ ኮንኪ ትውድእ እዮ በላ እሞ ሽማግለ ከምቲ ንቡር ሰዲዱ ትብጻሕኩም ተባሂሉ ንመርዓ ምድላው ኮነ። ብጽቡቕ ፍቕሪ ዝተዓጀበ ህይወት ናብ ሓደ ተጣሚሮም ንምንባር መርዕኦም ፈጺሞም ብሓደ ምንባር ጀሚሮም። ርኢኹም፣ ፈጣሪ ተባረኽ ክብለልካ እንተሎ ምንም ዕንቅፋት ዘይብሉ እዩ ዘጋጥመካ። ከም ዕድል እውን ክልቲኦም ብጽቡቕ ጀሚሮም ብጽቡቕ ወዲኦሞ።